ሰላም ዝኸበርኩም ተኸታተልቲ ሲነማ ሰመረ፣ ንሎማዓንቲ ኣብ መኣዲ ዜና ስፖርት ድማ ብዛዕባ ሻምፒዮን ኤርትራ ዝምልከት ዘተ ኣለና ምስ ሓውና ዓንዶም ጸጋይ ማንታ። ብመጀመርያ ግን ክብለኩም ዝኽእል ክቡራት ተኸታተልትና፣ ድጋፍኩም ብላይክ ኣርእዩና። ላይክን ኮመንትን። ጅግንነት ኣብ ኩሉ ኣመስኪርና፣ ዓወት ንሓፋሽ ጭርሖና። ቅሶን ኢሎም እንድዮም መራሒና፣ ቅሶን ኢሎም ፕሬዚደንትና። ቢንተይ ወበሉ ወዲ ግርማይ ሃይሉ። ራይ፣ ከመይ ውዒልካ? ከመይ ኣምሲኻ ዓንዶም? ሰማ፣ ከመይ ውዒልካ? ከመይ ኣምሲኻ? ጽቡቕ፣ ሰናይ፣ እግዚኣብሔር ሰናይ። ይመስገን። ኦኬ። ናይ ሎማዓንቲ ኣብ መኣዲ ዘተ ስፖርትና ብዛዕባ ሻምፒዮን ኤርትራ ዝምልከት እዩ። ብመጀመርያ ኣብ ሻምፒዮን ኤርትራ ብምኽንያት ብምግባር ከም መእተዊ ዘተ ንታሪኽ ውድድር ምልስ ኢልና ንገንጽል። እንታይ ትብለና ብዛዕባ እዚ? ኦኬ፣ ደጊመ የመስግን። ሻምፒዮን ቅድድም ብሽክለታ ኤርትራ፣ ሻምፒዮን ኤርትራ ንታሪኽ ምልስ ኢልና ንዝክር እንተኾይና፣ ኣጀማምሩ ብዙሕ፣ ከም ኩላና ንፈልጦ እኳ ተኾነ፣ ንሓበሬታ ንምዃን ንድሕሪት ምልስ እንተኢልና፣ ኣብ 2008 እዩ ናይ ፋልማይ ውድድሩ ኣካይዱ። ሎሚ ዓመት ድማ ንመበል 15 ግዜ እዩ ዝካየድ ዘሎ። ኣብዚ ውድድር እዚ ኣብ 2008 ኣብ ዝጀመረሉ ቀዳማይ ተዓዋታይ ናይዚ ውድድር፣ ከምቲ ኩላህና ንፈልጦ፣ ኦሎምፒካዊ ተቐዳዳማይና ዳንኤል ተኽለሃይማኖት እዩ ነዚ ውድድር እዚ ተዓዊቱሉ። ዳንኤል ናይ መጀመርያ ተዓዋታይ ጥራይ ዘይኮነ፣ ኣብዚ ውድድር እዚ ኣብ ታሪኽ ሻምፒዮን ኤርትራ ዝበዝሕ ዓወታት ዘመዝገበ ተቐዳዳማይ እውን ዳንኤል እዩ። ንሰለስተ ግዜ እዩ ነዚ ዓወት እዚ፣ ነዚ ሻምፒዮን እዚ ኣኽሊል ክደፍእ ክኢሉ ማለት እዩ። ብተመሳሳሊ መርሃዊ ቅዱስን ናትናኤል ብርሃንን ድማ ከክልተ ግዜ ብምውሳድ ንዑ ዝኽተልዎ ክኾኑ ከለዉ፣ ኣብዚ ንዝሓለፈ 14 ግዜ ኣብ ዝተኻየደ ውድድር ድማ እዞም ተቐዳደምቲ፣ እዞም ጠቐስናዮም ሰለስተ ተቐዳደምቲ ጥራይ ነቲ ሸውዓተ ውድድር ተዓዊቶምሉ ኣለዉ ማለት እዩ። ዳንኤል ተኽለሃይማኖት ሰለስተ ግዜ፣ መርሃዊ ናትናኤል ከክልተ ግዜ ማለት እዩ። ተረፈ ሸውዓተ ድማ ብዝተፈላለዩ ተቐዳደምቲ ነናይ ሓደ ዓወታት ኣመዝጊቦምሉ ኣለዉ ማለት እዩ። ካልእ ኣብዚ ውድድር እዚ ክንጠቕሶ ተኮይንና፣ ኣብ ታሪኽ ቅድድም ብሽክለታ ኤርትራ፣ ኣብ ሻምፒዮን ኤርትራ ማለት እዩ፣ ክንጠቕሶ ብፍሉይ ዝጥቀስ ነገራት እንታይ ኣሎ እንተኢልና፣ መርሃዊ ቅዱስ፣ ዳንኤል ተኽለሃይማኖትን ኣማኑኤል ገብረእግዚኣብሄርን ዝኣመሰሉ ተቐዳደምቲ ኣብዚ ንልዕሊ 14 ግዜ ዝተኻየደ ሻምፒዮን ኤርትራ ነፍሲ ወከፎም 10 ግዜ ብምስታፍ ብዝበዝሐ ዝተሳተፉ ኣብዚ ውድድራት እዚ ዝብል ክብሪ ረኺቦም ዘለዉ ተቐዳደምቲ ማለት እዮም። ስለዚ ኣብዚ ዝቕጽል ውድድር፣ ከም መርሃዊ ቅዱስን ኣማኑኤል ገብረእግዚኣብሄርን ዝሳተፉሉ ዕድል ኣብ ዝረኽቡሉ ድማ ነቲ ክብረ ወሰን መሊሶም ናይ ውልቆም ንኽገብርዎ ዘኽእሎም ዕድላት ኣሎ ማለት እዩ። ካልእ ኣብ ታሪኽ ሻምፒዮን ኤርትራ ዝነኣሰ ተዓዋታይ ኣማኑኤል ገብረእግዚኣብሄር እዩ። ኣብ 2014 ኣብ ዝተዓወተሉ ውድድር፣ ብዕድመ ዝነኣሰ ተዓዋታይ ናይዚ ሻምፒዮን ኤርትራ ዝብል ክብሪ እዩ ረኺቡ። ኣማኑኤል ነዚ ዓወት እዚ ከመዝግብ ከሎ ወዲ 19 ዓመት እዩ ነይሩ ማለት እዩ። ብተመሳሳሊ ብዕድመ ዝዓበየ ተዓዋቲ ሻምፒዮን ኤርትራ ድማ ናትናኤል ብርሃነ ኣብ 2019 ሻምፒዮን ኤርትራ ኣብ ዝኾነሉ ግዜ ወዲ 29 ዓመት ኮይኑ እዩ ነዚ ውድድራት እዚ ተዓዊትሉ ማለት እዩ። ስለዚ እዚ ንድሕሪት ተመሊስና ንታሪኽ ሻምፒዮን ኤርትራ ከመይ ይመስል ነይሩ፣ እንታይ ተዓዊቱ ዝብል ሓፂር ናይ ታሪኽ መብርሂ ንተዓዘብትና ክኸውን ኢለ ዝሓሰብክዎ እዩ። ጽቡቕ፣ ሕራይ፣ ጽቡቕ መግለጺ ሂብካና። ኣብ ዝሓለፈ ዓመታት ምስ ሓያላት ብቕዓት ስሙያት ፕሮፌሽናል ተቐዳደምቲ ዝምጥንን ውድድራት ንርኢ የለናን። እዚ ካብ ምንታይ እዩ ትብሎ? ብጀካ ዓመስ ጽቡቕ ነይራ እያ። ሄኖክ ኣበባ ጽቡቕ ኣንቀሳቒስዋ ነይሩ። ቅድሚኡ ግን ብዙሕ ኣይንርእየና ነይርና። ካብ ምንታይ ትብሎ እዚ ሕጂ? እወ፣ ኣነ ሕጂ ክገልጾ ከለኹ ብክልተ ደረጃታት ክገልጾ ክእል እየ። መጀመርያ ኣብ ዝተጀመረ ካብ 2008 ጀሚሩ ብድሕሪ እኳ ንክልተ ሰለስተ ዓመት ኣይተኻየደን ነይሩ። እንደገና ኣብ ዝቐጸለሉ እዋን ካብ 2011 ጀሚሩ ድማ ኣብ ዝቐጸለሉ እቲ ውድድራት መቐረት ነይርዎ ኢለ ይሓስብ። ብፍላይ ድማ ኣብቲ መጀመርያ ስጋብ 2012 ዝነበረሉ እዋን መቐረት ነይርዎ ኢለ ሓስብ፣ ከም ቀዳማይ ደረጃ ኢለ ክሓስቦ ከለኹ ማለት እዩ። ብድሕሪኡ ዘሎ ውድድራት ግን እንዳደኸመ መፅዩ። እንዳደኸመ ክብል ከለኹ እቲ ዓይነት ውድድር ኣይኮነን ደኺሙ ዝብል ዘለኹ። ከምዚ ክትገልፆ ዝፀናሕካ ንተዓዛባይ ትፅቢቱ ደሳኽዓሉ ወይ ትፅቢቱ ዘርውየሉ ውድድር ኣይኮነን ኢለ ዝሓሰበሉ ሓደ ካብቲ ቀንዲ ምኽንያት ናይቶም ፕሮፌሽናል ተቐዳደምቲ ትፅቢታትና ኣብ ነንሕዶም ዝገብርዎ ናይ ምትህልላኽ መንፈስ ኣክንዲ ንዓወት ዘይኮነስ ሓደ ነቲ ሓደ ኣብ ምሕላው ብዝገብርዎ ነገራት ዝፅሎ ውድድራት ኮይኑ ተሰሚዕኒ ማለት እዩ። ሕጂ ከም ኣብነት ክንገልፆ እንተኮይና ኣብ 2014 ንኣብነት ኣማኑኤል ገብረ እግዚኣብሔር ዝተዓወተሉ ንክለብ ኣስቤኮ ቀዲምና ዝጠቀስናዮ ብዕድመ ዝነኣሰ ኮይኑ ዝተዓወተሉ ዝበልናዮ ትዝክር እንተኾንካ ኣብ መንጎ ዳንኤልን ናቱን እያ ነይራ። ትኽክል። ዳንኤል ተክለ ሃይማኖትን ናትናኤል ብርሃንን ዝነበረ ውዕውዕ መንፈስ ብዝተፈላለየ ዓወታት ኣመዝጊቦም መፁ ስለ ዝነበሩ ደገፍቶም ኣብ ልዕሊ ክልቲኦም ትፅቢት እዩ ነይርዎም። ግን ነቲ ፀወታ ክልቲኦም ድሕሪ ንዝክር ኮይና ናትናኤል ክሃድም ከሎ ዳንኤል ይሕዞ፣ ብድሕሪኡ ግን ስጉምቲ ይወስዱን እዮም። እቲ ሓደ ኮፍ ክብል ከሎ እቲ ሓደ ኮፍ ይብል። ንክልቲኦም ክተሃላለኹ እቶም ካልኦት ተቐዳደምቲ ኣማኑኤል ገብረ እግዚኣብሔር ከም ንዝክሮ ኣብ ዝሃደሙሉ እዋናት እሳቶም ተሪፎም እዮም። ንዝክር ተኮይኑ ኣብ ሳልሳይ ጉጅለ፣ ኣብ ራብዓይ ጉጅለ ኮይኖም እዮም ዝውድድሮም ዛዚሞም ክልቲኦም ተቐዳደምቲ ማለት እዩ። ስለዚ እቲ ምትህልላኽ እቲ ናይቲ ህዝቢ ትፅቢት ካብ ኣብ ምትህልላኽ ነቲ ዓወት መንፈስ ኣነ ካብ ዘይረኸብክዎ ዝተረፈ ተቐዳዳማይ እውን ኣይርከብ ዓይነት ናይ ምትህልላኽ መንፈስ ዘርኢ ኮይኑ ይስምዓኒ። እዚ ናይ ውልቃዊ ርእይቶ እዩ፣ ጌጋ ክኸውን ይኽእል እዩ፣ ግን ካብ ትዕዝብታተይ ነዚ ከተኩር ክኢለ ማለት እዩ። ካልእ ኣብ ዝተፈላለዩ እዋን እንተርኢናዮ እውን እቲ ውድድራት ኣብ ቀዳሞት ክልተ ሰለስተ ዙርያ ዝሃደሙ ተፃወቲ ነቲ ውድድራት ከዛዝሞ ኢና ንርኢ። እዚ ንምንታይ ኢልና ንጠቕሶ ተኮይና እቶም ብድሕሪት ዘለዉ ብውህደት ይሰርሑ ኣይኮኑን ዘለዉ። ንምንታይ ከጂ ንኣብነት ከም ኣብነት ጠቂስካ ፀኒሕካ ናይ ዓሚ ውድድር ሄኖክ ሙሉ ብርሃን ነታ ውድድር ባዕሉ ዳርጋ ንዝሃደሙ ተቐዳደምቲ ክሕዝ ብናትናኤል ተስፋጼን ዝተመርሐት ጉጅለ ሃዲማ ኣብ ዝወዓለትሉ ንዓ ንኸርክብ ዳርጋ በይኑ እዩ ፅዒሩ። ብድሕሪኡ ናይ ቢንያም ግርማይ፣ ኣማኑኤል ኮይኖም ነታ ውድድር ክቐርብዋ ንዑ ኣብ ዘርከብሉ ሰዓት ክሕግዝዎ እውን ኣይረኣናን። በብዝተፈላለየ ምኽንያታት ክኸውን ይኽእል እዩ። ምኽንያቱ ኣማኑኤል ኣብቲ ሰዓት እቲ ወዲ ጋንትኡ ዝነበረ ናትናኤል ንቕድሚት ሰዲዱ ነይሩ። ትኽክል። ቢንያም ግርማይ እውን ክልተ ካብ ኢንተርማርቸ ዝኾኑ ኣኽሊሉ ኣረፋይነን መዋእል ግርማይን ኣብ ቅድሚት ብምንባሮም ክኸውን ይኽእል እዩ ዝብል እወ ምኽንያታት ክህሉ ይኽእል እዩ። ግን እወ ስለዚ ነቲ ውድድራት እቲ ፅልኡ ዝመስለኒ ኣነ እቶም ተቐዳደምቲ ነቲ ውድድር በቃ ኣብ ምትልላኽ ዘተኩሩ ኮይኑ ይስምዓኒ። ከምቲ ኣብ ዓወቶም ምትልላኽ ዘይኮነ እቲ ውድድር ንዝሃደመ ተቐዳዳማይ እቲ ዝሃደመ እውን ካልኣይ ብዓብዩ ከዓ እንታይ ክብል ደሊ እቲ ናይ ህዝቢ ድሌታት ኣብ እቶም ተቐዳደምቲ ፅልዋ ዘሕድር ኮይኑ ይስምዓኒ። እዚኣ ብኸመይ ክገልፃ ክእል? እቲ ህዝቢ ምስ ውዕውዕ ብቕዓት ናይቲ ተቐዳዳማይ ንኸይድ ኢና ብግሉፅ እዩ። ንኣብነት ይዝከረኒ ኣብ 2014 ዝበዝሕ ደጋፊ ናይ ናትናኤል ብርሃነ እዩ ነይሩ። ምክንያቱ ኣብቲ እዋን እቲ ሓድሽ ኣብ ዝተፈላለዩ ውድድራት ዓወት የመዝግብ ስለ ዝነበረ ማለት እዩ። ብተመሳሳሊ እውን ዓሚ ዳርጋ ዝበዝሕ ኣፍቃሪ ስፖርት ካብቲ ውልቃዊ ደገፍቲ ናይ ናትናኤል ናይ ሄኖክ ሙሉብርሃን ገዲፍና ወተ ዝበዝሐ ተዓዛባይ ቢንያም ግርማይ ክዕወተሉ ትፅቢት ዝገበረ እዩ ዝመስለኒ ነይሩ። እዚ ድማ ኣብ ፅልዋ ናይቶም ካልኦት ተቐዳደምቲ ምናልባሽ ኣሉታዊ ፅልዋ ነቲ ውድድር የካይደሉ ኢለ ይሓስብ ማለት እዩ። ብዓብዩ ድማ እቶም ናይ ዞባ ማእኸል ተቐዳደምቲ ነቲ ውድድራት ኩሉ ግዜ ዘብለኒ ምስ ዓቕሞም ከለዉ ነቲ ውድድር ብናቶም ቴምፖ ከይተቆፃፀሩ በቶም ኣብ ናይ ደገ ተቐዳደምቲ ቴምፖ ተማእዚዞም እዮም ነቲ ውድድር ዝፍጽምዎ እሞ ኣብዚ እውን ቁሩብ ነቲ ጸወታ ከምቲ ንህንጠዮ ኣይገብርዎን ኢለ ይሓስብ። ናይ ዞባ ማእኸልስ ኢዶምን እግሮምን ኣኪቦም እዮም ደሕልፍዎ ሓቂ ዘረባ። ኣብዚ እውን ኣነ ቅሬታ ኣለኒ። ከም ውልቃዊ ርእይቶይ ናተይ እውን ክሳተፉ ኣለዎ። እቶም ኣሰልጠንቲ፣ ምሽ ኣለካ ከረሳስኑ እሶም እውን ክዕወቱ እኳ ክእሉ እዮም፣ ግን I don't know። እታ ማልያ ድያ ንደገ ናብቶም ፕሮፌሽናል ክትከይድ ድለ? ከመይ ትብሎ ኣብዚ? I don't know እንዴ? እወ፣ ጽቡቕ ኣለኻ። ሕጂ ምናልባሽ ኩሉ ሰብ ነታ ናይ ደገ ማልያ፣ ቀሊል ኣይኮነን። ኣብ ማልያ ናይ ጋንታኻ ምስ ተዓወትካ ኣብ ዝቕጽል ውድድራት ባንዴራ ሃገርካ ዝበልጸገት ማልያ ወይ ዝማዕረገት ማልያ ጌርካ ኢኻ ትወዳደር። እዚ ድማ ነቲ ተቐዳዳማይ ዓቢ ነገር እዩ። ምኽንያቱ ኣብ መሳኹቲ ቴሌቪዥን ኣብ ዝረኣየሉ ዝኾነ ውድድራቱ ንሃገሩ ማልያ ዝማዕረገ ማልያ ጋንትኡ ወድዩ ብምኻዱ ኩሉ ይደልዮ እዩ። ግን፣ ምናልባሽ እንታይ ክብል ዝኽእል፣ እቲ ውድድራት ኣብ ውሽጢ ሃገር ይካየድ ብምዃኑ ነቲ ናይ ውድድር መወዳደሪ ቦታታት እውን ኣጸቢቖ ዝፈልጥዎ ብምዃኖም እቶም ናይ ዞባ ማእከል ተቐዳደምቲ ንምንታይ ኣብ ናይ ቴምፖ ናይቲኦም ናይ ደገ ተጻወትቲ ይኣትዉ ኣይተረድኣንን። ብፍላይ ድማ ኣብዚ ናይ መጀመርያ ዙራታት፣ ኣብ ዝህደመሉ ሰዓት ናይ ዞባ ማእከል ክለባት ክሃድሙ ብዙሕ ኣይረአን እዩ። ብዝተረፈ እውን ንዝሃደሙ ተቐዳደምቲ እውን ኣብ ምሓዝ ዓቕሚ ዘለዎም ዝተፈላለዩ ከም ጋንታ ደረጃ እዮም ተጠርኒፎም ዘለዉ ንሳቶም። ብቁፅሪ እውን ብርክት ዝበሉ ተቐዳደምቲ እዮም። ኣብኡ፣ ንክርዳእኒ ይክእልን እዩ። ምናልባሽ፣ ሓንሳ ሓንሳ እንታይ ክንብል ንኽእል ኢና? እቲ ኣራግፃ ወይ ድማ እቲ ቴምፖ ናይቶም ፕሮፌሽናል ተቐዳደምቲ ይብርትዖም እዩ ዝብል ገለ ገለ ርእይቶታት ክወሃብ ይኽእል እዩ። ግን ብተወሳኺ ኣሰልጠንቲ እውን ናቶም መልሲ ክህቡ ይኽእሉ እዮም። ኣነ ከም ዝመስለኒ ግን ዋላ ንሳቶም ኣብቲ ናይቶም ፕሮፌሽናል ተቐዳደምቲ፣ ዘርእይዎ ናይ ዝተፈላለየ ናይ ፀወታ ስልቲ ኣብኡ፣ ኣትዮም ዝወዳደሩ ኮይኑ ይስምዓኒ ማለት እዩ። ምኽንያቱ ብኦም ይሰሓቡ፣ ብኦም ዝፅለዉ ኮይኑ ይስምዓኒ። ኦኬ። ኦኬ፣ ኣብዚ ናይ ሎሚ ዓመት፣ ሻምፒዮን ኤርትራ ብዛዕባ እዚ ዘሎ ሓድሽ፣ ናይ ውድድር ቦታታት ደረጃ ብቕዓት ተቐዳደምትን ኣወዳዲርካ ኸ እንታይ ከመይ ትብለና? እንታይ መግለጺ ትበና? እዚ ውድድር ያው ከም ዝበልካዮ እዩ። ኣብቲ መወዳደሪ ቦታታት ዝተወሰነ ለውጢ ከም ዘሎ ይሕበር ኣሎ። ዝያድኡ ከዓ ኣብቲ መዓልቱ ምስ ቀረበ እቲ ናይ መወዳደሪ ስርዓት ብርጉፅ ምስ ወፀ ከዓ እቲ ኦፊሻል ሓቅኻ፣ ኣዎ። እቲ ኦፊሻል ምስ ኮነ ከዓ ዝሓሸ መብርሂ ክንህብ ንኽእል። ግን ብዝተወሰነ ነገራት፣ ከም ፍላት ዝኾነ ውድድር ምናልባሽ ኣብቲ ናይ ፎርቶ ከባቢ ዘሎ ናይ ዓቐበት ውድድር ክእለዩ ወይ ክውገድ እዩ ዝብል ዘረባታት ስለ ዘሎ፣ ንዕኡ ከም መወከሲ ጌርና ሙሉእ መልሲ እኳ ተዘይሃብና ከም ዝበልካዮ ኦፊሻል ኣብ ዝኾነሉ፣ ሓሳባት ክንህብ ዝለዓለ ዝሓሸ ኮይኑ ይስምዓኒ። ግን እንታይ ክብል ድኽእል፣ ብዓብዩ እዚ ውድድር እዚ ከም ትፅቢትና ምናልባሽ ምስ ብዓብዩ እቲ ካላንደር ብኸመይ ተሰሪሑ ብዙሕ እኳ ክርዳእኒ እንተዘይከኣለ ኣቐዲሙ ዝወፀ ካላንደር እውን ስለ ዝኾነ ምናልባሽ፣ ነዝምልከቶ ኣካል ብኸመይ ምዃኑ ዝሓሸ መብርሂ ተሃበሉ ዝሓሸ እዩ። ግን ምስ ቱር ዲ ፍራንስ ምግጫው ብፍላይ ድማ ቢንያም ግርማይ ኣብ ቱር ዲ ፍራንስ፣ ንክሳተፍ፣ ሙሉእ ዘረጋገፀ ወይ ድማ ብጋንትኡ ደረጃ ዝተረጋገፀ ተቐዳዳማይ፣ ኤርትራዊ ተቐዳዳማይ እንተሎ ቢንያም ግርማይ እዩ። እዚ ውድድር ድማ ኣብ 5 ሓምለ እዩ ዝጅምር። እዚ ንብሎ ዘለና ውድድራት ድማ ኣብ 29 እዩ ዘሎ። 29 ንመጨረሻ ወርሒ ሰነ እዩ ክካየድ። ስለዚ እቲ ዘሎ ናይ መዓልታት ጋፕ፣ ምኽንያቱ ከም ንብሎ ዘለና መገሻ ብዓብዩ ንስፖርታዊ ቀሊል ይመስል እኳ ተኾነ መገሻ ኣዝዩ ከቢድ እዩ ንሓደ ስፖርታዊ። ካብ ውድድር ኣሊኻ ኣብ መገሻ ኣብ ነፋሪት ዘሕልፎ ግዜ፣ ጽልዋ ኣለዎ ሓደ ተቐዳዳማይ። ስለዚ እዚታት ኣብ ግምት ኣእትዩ ምስ ምቕራቡ ናይ ቢንያም ተሳትፎ እውን፣ ኣብ ምልክት ሕቶ ዝኣተወ እዩ። ብተመሳሳሊ ኣማኑኤል ግርማይ፣ ኣማኑኤል ገብረ እግዚኣብሔር ፋንታኑ እውን ኣማኑኤል፣ ኦ። ኣብ ናይ ቱር ዲ ፍራንስ ውድድር ክሳተፍ ዘኽእሎ ዕድል እንተረኺቡ ነዚ ውድድር እውን ከይሳተፍ ይኽእል እዩ እሞ፣ ስለዚ እቶም ዝቀዳደሙ ተፃወትቲ፣ ተቐዳደምቲ መን ምዃኖም እውን ብንጹር ስለ ዘይተሓበረ እቲ ደረጃ ውድድር ከመይ ይኸውን ኢልና ክንግምቶ ይኸብደና እኳ ተኾነ፣ ግን ዝበዝሑ ተቐዳደምቲ ከም ዝሳተፍዎ ግን፣ ርዱእ እዩ ማለት እዩ። ስለዚ ምስቲ መወዳደሪ ቦታ ኣብ ግምት ኣእቲና እንታይ ዓይነት ውድድር ክኸውን ይኽእል እዩ፣ መዓልቱ ምስ ቀረበ ከዓ ንተዓዘብትና ዝሓሸ መብርሂ ክንህብ ዝሓሸ ኮይኑ ይስምዓኒ። ናይ ብሓቂ ካልእ እንታይ ኣሎ ትብሎ ብዛዕባ ናይ ሻምፒዮን? ብዛዕባ ናይ ሻምፒዮን ከምዚ ክንገልፆ ዝፀናሕና እዩ። ናይ ሎሚ ዓመት ኣብ ሰለስተ ከተማታት ኤርትራ ዝካየድ ብምዃኑ ፍሉይ ይገብሮ። ምክንያቱ ነቲ ኣብ ኩሉ ዞባታት ዝርከብ ኣፍቃሪ ስፖርት ድማ ብቐረባ ኮይኑ ነቲ ውድድር ንክከታተል ዘኽእሎ ብምዃኑ እዚ እውን ፅቡቕ ተበግሶ እዩ ኢለ ይሓስብ። ኣብ መወዳእታ ድማ እዚ ውድድር ከምቲ መጀመርያ ኣብ መእተዊ ዝበልካዮ እቲ ውድድር ከምቲ ተዓዛባይ ዝሃርፎ ብሉፅ ምንቅስቃስ ከምቲ ስሞም እቶም ኤርትራውያን ተቐዳደምትና ኣብ ኣህጉራዊ ውድድራት ዘርእይዎ ብሉፅ ብቕዓት ኣብኡ ድማ ርሱን ዝኾነ ውድድር ነቲ ተዓዛባይ ኣዘናጊዖም ተዓዛባይ ዓጊቡ ነቲ ውድድር ክዛዘም ድማ ትፅቢት ኣለኒ። ብፍላይ ድማ ኣብ ናይ ዞባ ማእኸል ተቐዳደምቲ እውን ዝሓሸ ነገር ክገብሩ ዝኽእሉ ኮይኑ ይስምዓኒ እሞ። ኦኬ፣ ቴንክ ዩ። በቃ እሞ ናይ ሎማዓንቲ ነበረና እዚአን እየን ነይረን። ዓንዶም ብዝሃብካና መብርሂ ብጣዕሚ ብሽመይን ብሽም ተኸታተልቲ ሲነማ ሰመረ የመስግነካ። የቐንየለይ፣ የቐንየለይ ሳማ፣ እቲ ዝሃብካኒ ዕድል ሕጂ እውን ደጊመ የመስግን። ቴንክ ዩ። ክቡራት ተኸታተልቲ ሲነማ ሰመረ፣ ካባኹም ንደልዮ ሞራል ላይክ እዩ። በቃ ላይክ ግበሩልና፣ ኮመንት ከዓ ፀሓፉልና ማለት እዩ። ቴንክ ዩ፣ ብጣዕሚ እየ ደመስግን። ቴንክ ዩ ሶ ማች።